ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደብ ኣብ ግዜና ንስኹም ዘንሓደሮም ቀረብን ሻይ ገብረሃንስ እየ ዕዱም ኣሎኒ ዕዱመይ ተስፋይ ዓለም ካብ እስራኤል እዩ ሎሚ ነካይድ ዕላል ብፍላይ ኣብ ኢትዮጵያ ኬድካ ንዝግበር ቃልሲ ሕጂ እውን ክግበር ዝሕሰብ ዘሎ ቃልሲ ቅድሚ ሕጂ እውን ክግበር ዝተፈተነ ቃልሲ ኣበይ በፂሑ ስለምንታይ ከምኡ ኮይኑ ሕጂ ኸ ስለምንታይ እዩ ከምኡ ዝፍተን ዘሎ ወይ ከምኡ ዝድለ ዘሎ ብሰፊሕ ክንትንትኖ ኢና እቲ ምኽንያት ተስፋይ ዓለምን ናቱ ብፆቱን ኣብ 2014-15 ናብ ኢትዮጵያ ከይዶም ብፍላይ ድማ ናብ ትግራይ ክቃለሱ እንታይ ጎኒፍዎም ብዝተፈላለየ ማሕበራዊ መራኸቢታትን ዝተፈላለየ ኣገባብን ክግለጽ ፀኒሑ ኣሎ ተስፋይ ግን ኣብ እውን ከይዱ ስለ ዝነበረ 2019 ኣብ እስራኤል ኮይኑ እውን እቶም መንስያት እንታይ ከም ዝጎድፎም ስለ ዝፈልጥ ሕጂ እውን ኣብ ኢትዮጵያ ከይድካ ቃልሲ ክግበር ይፍተን ከም ዘሎ ወላ እኳ ድማ ገለ ኣዋርሕ ብፅንፂ እንታይ ዝስማዕ እንተነበረ ሕጂ ግን ድምፃዊ ኪሮስን ከይዱ ነቲ ሓሳብ ብጋህዲ ስለ ዝተዛረበሉ ሕጂ ንሕና ተመክሮኦም ኣብ እስራኤል ዘለዉ ኤርትራውያን እሞ ድማ ብፆቶም ናብ ኢትዮጵያ ከይዶም ዝጎነፎምን ክሳብ ሕጂ ዘሎ ምዕባለታትን ተስፋይ ዓለም ኣስፊሑ ክዕልለና ፈቃደኛ ኮይኑ መፂእ ኣሎ ተስፋይ ዓለም ስለቲ ናይ ሕጂ ፈቃደኛ ኮንካ ምምፃእኻን ንቅድሚ ሕጂ እውን ፈቃደኛ ኮንካ ትመፅእ ብምንባርካን ንብ ሕጂ እውን ክትመፅእ ተስፋ ስለ ዘለኒ ኣመስግነካ መስግን ኣነም ፅቡቅ ገይረ መስገን ሽሻይ ዳርጋ ዓሚልካ ስለ ዝኾንኩ ካልእ ብዙሕ ዝነበራት ተዚኣተና ይሓይሽ እወ ፅቡቅ እምበኣር እዚ ዝሓለፈ ቁሩብ መዓልትታት ሓደ መልእኽቲ ወፂኡ ኣሎ ብድምፃዊ ኪሮስ ቃልዕ ስለ ዝወፅእ ስም ጠቂስና ተዛረብና ፀገም ዘለዎ ኣይኮነን እቲ ቃልሲ እቲ መልእኽቲ ከዓ ኣብ ኢትዮጵያ ኮይኖም ቃልሲ ከካይዱ መደብ ከም ዘለዎም ብርጌድና ሓመዱ ዝፍለጡ መንስያት ምዃኖም እሱ ከዓ ሓደ ካብቶም ሓለፍቲ ምዃኑ ገለ ገሊፅ ኣሎ ኣብቲ ናቱ ስልጣን ኣብቲ ናቱ ሓላፍነት ገለ ኣይኮና ክነተኩር ኣብቲ ሓሳብ ኣብቲ ዕላማ ምስ ሰማዕካዮ እንታይ ኣሰላሲልካ እንታይ ተሰሚዕካ ወይ ከዓ እንታይ መልሲ መፂእካ ወይ እንታይ ሕቶ መፂእካ እወ ምስ ሰማዕክዎ መጀመርያ ሓው ኪሮስ ከመይ ዝኸይዱ መሊእኽዎ ብዙሕ ኣፍልጦ የብለይን ምክንያቱ ንሕና ከም ውድብ ንብርጌድና ሓመዱ ኣብ ምትብባዕ ወላ እኳ ተራ እንተሃለወና ኣብኡ ኣተውቲ ይኮናን ማለት ብደጊእና ነተባብዕ እምበር ኣባላት ብርጌድና ሓመዱ ኣይኮናን ንሕና ውድብ ሓድነት ኤርትራውያን ኢና ብደገ ኮይንካ ኣብ ምትብባዑ ትንሳኤ ናይ መንእሰያት ስለ ዝኾነ ንላዕሊ ሓፍ ክብል ከሎ መንእሰይ ክተተባብዖ እንተዘይክኢልካ መሊሱ ርእሱ ከድንን ስለ ዘይግባእ ኣብቲ ርእሱ ኣብ ምትሳእ ናትና ይንኣስ ይዕበ ናትና ኣበርክቶ ክህሉ ኣለዎ ዝብል መርገፂ ውድባዊ መርገፂ እዩ ከምኡ ስለ ዘለና ንድግፎ ኢና ነቲ ንጥፈታት ብርጌድና ሓመዱ ንኩሉ ማለት እዩ እንተኾነ እቲ ውሽጢ ከመይ ኢሎም ይመሓደሩ ግሎባል ብሓፈሻ ድዩ እቲ መሪሕነት ዘሎ ወይ በቢከተማ ድዩ ናይ ከተማ እዩ ንዕኡ ልኢኽዎ ወይ መራሒ ድዩ ኣይኮነን ኣብኡ ብዙሕ ኣፍልጦ የብለይን እግረ መንገዲ ከዓ ቅረታ ግበረለይ ንሓደ ካብቶም ኣብ ሓደ ፅፍሒ ዘለዉ ተወኪሰዮ ነይረ መልእኽቲ ገዲፍሉ ክምለሰኒ ምዃኑ ነጊሩኒ ግን ኣይተመለሰንን እቲ ዝተዋሃበ መግለፂ ኣባል ናይ ብርጌድና ሓመዱ ከም ምዃኑ ፈሊጠ ሓቲተዮ ብዛዕባ እቲ ኪሮስ ዝሃቦ መግለፂ ክሓተካ ደልየ እንታይ መርገፂ ኢኹም ዝፀሓፈ ፅሑፍ ምስ ረኣኹ ማለት እዩ ኢላ ሓቲተዮ ግን እሱ ክምለሰካ ኢሉኒ ኣይተመለሰኒ ክሳብ ሕጂ ኣብ ዝኾነ መዓልቲ ንድሕር ተመሊሱኒ እሞ እቲ ናቶም መልእኽቲ ክነግሩኒ ፈቃደኛታት እንድሕር ኮይኖም ኣነ ድልዋ ኣለኹ እንታይ ክብለኩ ስለምንታይ ከም እብለካ ኣለኹ ኣብ ቦቶም ኮንካ መልሰለይ ኮንኩን ዝብል ዘለኹ ኣነ ዝብል ዘለኹ ሕጂ ኸ ኣብ ኢትዮጵያ ከይድካ ቃልሲ ምፍታን ካብ ተመክሮኹም ክኸውን ይኽእል ድዩ ክኸውን ኣይክእልን ድዩ ኣብኡ ኣቲኻ ክትንትነለ የደልየ እወ ኣነ እንታይ ክብል ደልየ መጀመርያ እቲ ኣብ ቃልሲ ኣብ ጎረበት ሃገር ከይድካ ምቅላስ መጀመርያ ኣይኮነን ዝነበረ እዩ ብኩለን ወላ እዚ ናይ ጥራይ ናትና ታሪክ ወይ ኤርትራውያን ኣብ ኢትዮጵያ ከይዶም ስለ ዝተቃለሱ ወይ ክቃለሱ መደብ ስለ ዝሓዙ ኣይኮነን ትሕቶ ዝኸውን ዘሎ ኩለን ዘንሪአን ዘለና በዓል ኡጋንዳ ምስ ሩዋንዳ በዓል ሩዋንዳ ብምሉኡ ወላ ዮሪ ሙሴቪኒስ ብታንዛንያ ሰራዊት ታንዛንያ ተሓጊዙ እዩ ካምፓላ ንኢድ ኣምን ኣውፂእዎ ማለት እዩ ናይ ሽሙ ናይ ሩዋንዳ እውን እንተሪእናዮ ብበዓል ብኡጋንዳ ተሓጊዙ እዩ ናብኡ ነቲ ጀኖሳይድ ጠጠው ከብል ብስዕረት ናይ በዓል ካጋመ ማለት እዩ ብዓወት ዝወፁ
ሕጂ ቀሊል ኣይኮነን ማለት ኣበርክቶ ናይ ጎረባብቲ ሃገራት በቲ ሰናይ ሞቲቭ ወይ በቲ ሰናይ ተበግሶ ኣዝዩ ኣገዳሲ እዩ يحجزك يقلق هو ينقلصها ناي السودان سناي دليت انت زيهلو نالبات قالسي إيرتران ناسنت دحر 10 عامات موسخه نيرو نفلط نغرات يلن مالتي تي ابركتو ناي غوربت زياده مغلاص يا مالتي لذي اب ኢትዮጵያውን ተመሳሳሊ ከምኡ ስለዝኾነ ክሳብ ሕጂ ክኸየድ ፀንሐን ኣብ ኢትዮጵያ ክካየድ ፀንሐ ቃልሲ ብመዳይቶም ተቃለስቲ መብዛሕትኡ ክረአ ከሎ ኣብ ጎረበት ሃገር ተሓጊዞም እንተው ሓደ ናይ ባይታ የድልየካ መዕለም ቦታ የድልየካ መሰልጠኒ ብሓፈሻ ሪሶርስ ጥራይ ገንዘብ ኣይኮነን ወይ ካልእ ኣይኮነን ዘድልየካ ባይታ ንባዕሉ የድልየካ እዩ ማለት እዩ ስለ ሪኦርጋናይዝ ክትገበር ነፍስኻ ክትውድብ ሓደ ቦታ የድልየካ እዩ ስለዚ ኣገዳሲነት ቦታ ናይ ኢትዮጵያ ምስ ኤርትራ ኣዝዩ ኣገዳሲ እዩ እቲ ከምኡ ምሕሳብ ክሳብ ሕጂ ክካየድ ዝፀንሐ ብደረጃ ደንበ ተቃውሞ ኣዝዩ ኣገዳሲ ንቡር እዩ ማለት እዩ እንተኾነ እቲ ተፅቢት ናይ ኤርትራውያን ከምዚ ክብሎ ዝፀናሕኩ ኮይኑ ብወገን ኢትዮጵያ ዝነበረ ሞቲቭ ወይ ብውሽጢ ብናይ ኢትዮጵያ ዝነበረ ተበግሶ ንዓኻ ንኽሕግዙኻ ዘለዎም ኢንተረስት ወይ ዘለዎም ረብሓ ብኸመይ ዓይኒኦም ዝርእይዎ ነይሮም ንሶም እንተልና ካብ ግዜ ናብ ግዜ ዝፈላለ ቴክኒካሊ ይፈላለ ዳ እምበር ባህርያቱ ይቀየረን ሓደ ዓይነት ባህርያት እዩ ማለት እዩ ሓደ ዓይነት ባህርያት ክንብል ከለና ናይ ኢትዮጵያ ድሌት ኣብ ኤርትራ እንታይ እዩ ማለት እዚ መሰረታዊ ናይ ሱዳን ክሕግዝዎ ከለዉ ንደንበ ተቃውሞ ወይ በቲ ናይ ሽዕዋን ጀብሃ ይኹን ንሻዕብያ ክሕግዙ ከለዉ ካብ ኤርትራ ሱዳን እንታይ ረብሓ ይጥምቱ የቐምጡ ነይሮም ኢትዮጵያውያን ንኤርትራዊ ሓይሊ ክሕግዙ ከለዉ እንታይ እዮም ዝቐምጡ ልክዕ ከምቲ ዝበልና ታንዛንያውያን በዓል ሙሶቪኒ ክሕግዙ ከለዉ ካብ ኡጋንዳ እንታይ እዮም ዝፅበዩ ታንዛንያ እንታይ ተፀቢዮም ነይሮም እቲ ሽዕዋን ስለዚ እቶም መሰረታዊ ናይቶም ዝሕግዙ ህዝቢ እንታይ እዩ መንግስታት ማለት እዩ ሶሪ ህዝቢ ኢለ ናይቶም ዝሕግዙ መንግስታት ናቶም ቀጥታ ድልየት ወይ ኢንተረስት ኣብቲ ጉዳይ እንታይ እዩ ዝብል መሰረታዊ ንኩሉ ነቲ ብሓፈሻ ትኸዶ ከይዲ ኣሳልጦን እዞም ኣተሓሳስባ እዚኦም እዮም ወሰንቲ ስለዚ ምስርዓ ንኣብነት ብናይ ኢትዮጵያ እንተሪኢና ማለት እዩ ፓርቲኩላርሊ እዚ ብሓፈሻ ይገልፆ ስለ ዝፀናዕኮ ኣብ ዝሓለፈ 8 ዓመት ወይ 9 ዓመት ብሓፈሻ እቲ ግዜ ብዘየገድስ ዝተፈላለዩ ሰናርዮታት ዝጋማጠል መርገፂታት እንዳረኣና ኢና መፂና ንኣብነት ቅድሚ ኣብ ኣሕመድ ዝነበረ ኩነታት መብዛሕትኡ ግዜ እቲ ደንበ ተቃውሞ ዝዛረበሉ እቲ ዝነበረ ኩነታት ቅድሚ ኣብይ ኣሕመድ ምምፅኡ ዝነበረ እዩ ማለት ኣብ መንጎ ድማ ኣብ ኣሕመድ ምስ መፀ ዝነበረ ሃዋህው ንባዕሉ ካልእ ምስሊ እዩ ሒዙ ድሕሪ ኩናት ናይ ትግራይ ምስ ተወልዐ ኣብ መንጎ እቲ ኩናት ከሎ ክሳብቲ ናይ ፕሪቶርያ ውዕል ዝነበረ ኩነታት ከዓ ብፍላይ ተፈላለዩ ኣብ ውሽጢ ትግራይ ዝነበረ ኩነታት ከዓ ካልእ መፅኡ ማለት እዩ ማዚ ነቲ ዝቃለስ ሓጋዚ ኣዝዩ ሓጋዚ ዝኾነ ኩነታት ኮይኑ ማለት እዩ ናይ ሰርቫይቫል ሕቶ ስለ ዝኾነ ድሕሪ ፕሪቶርያ ዝመፅኻ ካልእ እንደገና ካልእ ሴናርዮ ከዓ መፅኡ ካልእ ሃዋህው ከዓ መፅኡ ኩሎም እቶም እቲ ሓሳብ ክልሳ ሓሳባዊ ግን በቲ ይኹን በቲ ዝሕግዛ ዝነበረ ንኤርትራ ብዓይኒ ምንታይ እዩ ኩሉ ዝሕግዛ እዞም 4 ሰናርዮታት ዝነበሩ እንታይ እዩ እቲ ድሌታት ናይ ኢትዮጵያ ምግማት ኣገዳሲ እዩ ማለት እዩ ስለዚ ቅድሚ ኣብ ኣሕመድ ናብ ስልጣን ምምፅኡ ዝነበረ መብዛሕትኡ ግዜ እቲ ኢህኣደግ ዝበሃል ንኢትዮጵያ እንዳመርሓ ከሎ ብዓብላልነት ናይ ህወሓት ማለት እዩ ንኤርትራ ምስ ኤርትራ ዝነበረ ኩነታት ኣይ ሰላማዊ ኩናት ምንባሩ ኩልና ንርድኦ ኢና ተመጣጣኒ ስጉምቲ ወይ ኮንታይንመንት ሓፂርካ ጥራይ ተቐምጦ ብድሕሪኡ ግን እንተመሊስልካ ትምልሰሉ ዓይነት ኣገባብ ነይሩ ማለት እዩ
ኣብዚ እዋን እዚ ዝበዝሕ ደንበ ተቃውሞ ተስፋ ዝነበሮ ክንሕገዝ ንኽእል ኢና ዝብል ብዙሓት ደንበ ተቃውሞ እውን ኣብ ትግራይ ኣስኪሮም ነይሮም ማለት እዩ ብፍላይ ኣብቲ ናይ ደንበ ደለይቲ ፍትሒ ክልተ ዓይነት ኣረኣእያታት ኣሎ እቲ ሓደ ብሰላማዊ መንገዲ ዘይጎነፃዊ ስጉምታት ጌርካ ስርዓት ክግደል ክእል ኣለዎ ዝብሉ ኣሕዋት ኣለዉ ስርዓት እዚ ጠቕሊሉ ብሰላም ዝተፈተኑ መፍትሒታት ብምልኦም ስለ ዝበርዓኑ ግዳያት ስለ ዝገበሮም ነቶም ዝፈተኑ ኣሕዋትና ወይ ዜጋታትና እዚ ብጎነፂ ክእለ ዘለዎ ዝብል መርገፂ ዘለዎ ካብ ናት ውድብና ጀሚርካ ብዙሓት ኣለዉ ማለት እዩ ስለዚ እዞም ብጎነፂ እውን ክእለ ዘለዎ እዩ ዝብል ኣተሓሳስባ ዘለዎም ኣብ ኢትዮጵያ ከይዶም ቤዝ ክወሃቦም ወታደራዊ ዕጥቂ ካልእን ክወሃቦም ዝጠልብሉ ዝነበሩ ኩነታት እዩ በታ ዝበሃል መልክዕ ክንሕዞ ብዛንታ መልክዕ ክንሕዞ ንኣብነት ሕጂ ብትንታነ መልክዕ ዘይኮነስ ብዛንታ መልክዕ ንኣብነት 2012 ናይ መጀመርታ ናይ ደብረ ዘይቲ ምትኻብ ዝነበረሉ እዩ ካብ ደገን ካብ ገለን ከይዶም ኤርትራውያን ዝኣከቡሉ እዩ ድሕሪኡ እውን ስምረት ዝበሃል ወፂኡ ኣብ እስራኤል ከዓ ብቐረባ ስለ ዝነበርኩ እቶም መዳፍአ ሕድሪ ወይ ከዓ ግንባር ሃገራዊ ድሕነት ዝሓበሩሉ በቢመድረኹን ብዛንታ መልክዕ እንድሕር ርኢናዮም ዝያዳ ነቲ ሰብ ንፁር ኮይኑ ክረኣይ ወይ ንፁር ኮይኑ ክርከብ ዝኽእል መስለኒ እስኹም ዝፈተንኩሞ ካብኡ ክንጅምር ንኽእል ኢና ወይ ከዓ ካብ ናይ ደብረ ዘይት ክንጅምር ንኽእል ኢና ኣብቶም ዓመታት እንታዮም ኮይኖም ዓበይቲ ፍፃሜታት ኣበይ ጥልመት ኣጓኒፉ ናይ መን ድኽመት እዩ ገለ ዝብሉ በቶም ፍፃሜታት መልክዕ በቶም ብዛንታ መልክዕ እንድሕር ኣቕሪብናዮ ዝያዳ ብሩህ ይኸውን ኢለ ይሓስብ እሞ ናብኡ ገፅካ እንተዘንበልካ እወ እንታይ ደይ ክብል ናብኡ ክመፀካ ክእል እየ ንሱ ግን ሓደ ክፋል ናይቲ ታሪክ ዳእዩ እምበር ሙሉእ ኣይኮነን ሙሉእ ስእሊ ስለ ዘይህበካ ናብኡ ዝኣቱ ዘለኹ ምክንያቱ ምናልባት ካብ እስራኤል ዝኸዱ ብፆት ኣለዉ ካብ ኤውሮጳ ዝኸዱ እውን ነይሮም እዮም ካብ ውሽጢ ኤርትራ ካብ ማዓስከራት ዝመፁ እውን ነይሮም እዮም ስለዚ ብደረጃ ደንበ ተቃውሞ ብሓፈሻ ንዕቅኖ ስለ ዘለና እተን ፍፃመታት ናይ ደብረ ዘይቲ ናይ መቐለ ናይ ኣክሱም ናይ ገለልና ጥራይ ከይወሰድና ሲ ሓፈሻዊ እቲ ዝነበረ ሰናርዮ ንክቐምጥ ስለ ዝደለኹ እየ ማለት እዩ ስለዚ እቲ ኣብቲ ሽዑ እዋን ዋላ እዞም ንብሎም ዘለና ኩሎም ኣተሓዛ መንግስቲ ኢትዮጵያ ኣብ ልዕሊ እዞም ደንበ ተቃውሞ ከመይ እዩ ነይሩ ስለዚ ናይ ኩልና ከም ንፈልጦ ሰንዓ ፎርም ዝበሃል ሓደ ሓይሊ ነይሩ ወይ ሓደ ኦፊስ ነይሩ ማለት እዩ ቤት ፅሕፈት ነይሩ እዚ ቤት ፅሕፈት እዚ ናይ ሰንዓ ማለት የመን እዩ ናይ ሱዳን ኢትዮጵያ ኮይኖም ድሕሪ ናይ አልቃዒዳ ምምፃእ ድሕሪ ናይ አልቃዒዳ እንታይ ሽሙ ሩፋት አልቃዒዳን ካልኦት ሩፋትን ንምቁፅፃር ዝቆመ እዩ ኣብ መጨረሻ ግን ብጀካ ካልእ ስራሕ ምናልባት ናይ በዓል እንዳርጋቸው ፅጋይ ገለ ምጥላፍ ካብ የመን እንተዘይኮይኑ ብቐንዱ ኣብ ልዕሊ ንኤርትራውያን ደንበ ተቃውሞ ኣብ ምሕጋዝ እዩ ተፀሚዱ ፀኒሑ ማለት እዩ እዚ ከዓ ነዞም ኩለን ናይ ደብረ ዘይቲ ይኹን ናይ ኣዋሳ ይኹን ብሓፈሻ ዝነበረ ብምልኡ ዘወሃህድ ዝነበረ ሪኮግኒሽን ዝህብ ዝነበረ ዘሳልጥ ዝነበረ እዚ ሰንዓ ፎርም እዩ ስለዚ ኦፊሻሊ ትፅዋዓሉ ዝነበርካ ንሱ እዩ ፕራክቲካል ግን ኣብ ተግባር ግን ብፍላይ ዝጎነፀዋ ሓይሊ ክጥቀም እየ ዓቕሚ ክሳብ ዘፍቀዶ እዚ ብጎነፂ ዝኣልዮ ዝብል ዝነበረ ሓይሊ ካልእ ሓለፍቲ ከዓ ነይሮም ማለት እዩ እቶም ሓለፍቲ ንሶም ሰሜን እዚ እዩ ማለት እዩ ክልተ ሰብ ዝበዝሕ ንሰንዓ ፎርም እዩ ዝብል ፖለቲካሊ ፍቓድ ዝበካ ምናልባት ናይ ኦፊስ ናይ ገለ ዝበካ ንሱ እዩ ብቐንዱ እቲ ስራሕ ዝሰርሖ ግን መሻርፍ ዘይቲ ገለመለ ገለ ዝህብ ግን ዋላ ፀጥታካ ኩነታትካ ዝከታተልን ዝሕሉን እቲ ሰሜን እዚ እዩ ነይሩ ሕጂ ኣብዚ እዩ እቲ ሰብ ፈልዩ ስለ ዘይርዮ ኣብ ከምዚ ኩነታት ብምሉኡ ብዓይኒ ፀጥታ እንዳተረኣየ እንዳተፈተሸ ኣብ ናይ ኢትዮጵያ ኣብ ከባቢ ዶባት በቢ ናቱ በቢ ነቁጣኡ ሂቦሞ ካብታ ከባቢ ግን ንሶም ብዘፍቀድሉ መንገዲ እንተዘይኮይኑ ክንቀሳቀስ ዘይኽእል ዳርጋ ሓውሲ ቅይድ ደንበ ተቃውሞ እዩ ነይሩ ስለዚ እዞም ካብ እስራኤል ዝኸዱ ከም ኣብነት ክልቴና ስለንፈልጦም ማለት እዩ ከም ኣብነት ክነምፀኦም እንተኮይና መጀመርያ ክኸዱ ከለዉ 2012 ደብረ ዘይት ክሳተፉ ዝኸዱ ብፆት ነይሮም
ንሶም እንደገና ካብኡ ዝተወሰነ ናይ ገዛ እርሱን ፀገማት እውን ነይርዎ ናብ መደፍአ ዝብል ውዳበ ተፀንቢሮም ብድሕሪኡ ግን ኣብ 2014 ብዙሓት ብፆት ከዓ ከይዶም ማለት እዩ ኣብዚ ምናልባት ኣዝዩ ብዙሕ ቁፅሪ ከይዲ እዩ ኣብ 2014 ጥራይ ናብ ከባቢ ከባቢ 21 ከባቢስ ኣብዚ እዋን እዚ ከይዱ ማለት እዩ ልዕሊኡ ኸማ 2015 እውን ከምኡ ዝተወሰነ ዓቕሚ ከይዲ እዚ ኩሉ ምስ ከደ ኣብኡ ግን እቲ ዝፀንሐ ባይታን እቲ ትፅቢትን በበይኑ እዩ ነይሩ ክትከይድ ከለኻ ሰብ እንታይ ትፅበ ዋላ ኩልና እውን ኣይንፈልጦን ነርና በብደረጅኦም ምስ ከድካ ኢኻ ትፈልጦ ልክዕ ከም ሳሕል ትኸይድ ዘለኻ እዩ ዝመስለካ ናብ ሳሕል ትኸይድ ሳሕል ኩሎም ብፆትካ እዮም ኣብኡ ዘሎ ተጋደልቲ እዮም ንስኻ እውን ተጋዳላይ ኢኻ ኩልኻ ንስኻ ኢኻ በቲ ኣብኡ ዘሎ ናይ ሓባር ዓወት እዩ ዘለካ እቲ ናይ ሓባር መሬት እዩ ዘለካ ፀላእ ክሳብ ዘይሕደገካ ኣብ ኢትዮጵያ እንድሕር ከድካ ግን ንሱ ሙሉእ ብምሉእ ኣብ ትሕቲ ፀጥታ ናይ ኢትዮጵያ እዩ ካብ ቁፅፅር ወፃኢ ክትገብር ኣይትኽእልን ስለዚ ኩሉ ትገብሮ ስራሓት ብፍቃድ ናይቶም ኣብቲ ከባቢ ዘለዉ ዝከታተሉካ ኣካላት እዩ ስለዚ ትገብሮ ነገር የለን ፕላስ ዝኾነ ኣብኡ ዝነበረ ዓይነት ናይቲ ሰብ ዋላ ናይ ኣብቲ ሰሜን እዚ ዝነበሩ መብዛሕትኦም ነዚ ዝከታተሉካ ናይ ኢንተሊጀንስ ናይ ክፍለ ሰራዊት ኢንተሊጀንስ ናይ ስለያ ሰባት ናይ ሓለፍቲ ክፍሊ ወፍሪ ወይ ኦፐሬሽናል ስራሓት ዝሰርሑ ንሶም እዮም ዝከታተሉካ ንሶም ከዓ ሙሉእ ኣውቶሪቲ ነይርዎም ኣባኻ ሙሉእ ስልጣን ነይርዎም ኣባኻ ስለዚ መብዛሕትኡ ግዜ ንኣብነት ዝኾነ ደንበ ተቃውሞ መራሒ ኮይንካ ከድካ ሓደ እዋን ኣብ ጉባኤ ብጣዕሚ ካብቲ ሓደ እዋን ዝገርመካ ማለት እዩ ከምዚ ዝበለ ምስ ሓደ ኮሎኔል ርክብ ስለ ዘለዎ ወይ ምስ ሓደ ሻለቃ ርክብ ስለ ዘለዎ ኣብቲ ጉባኤስ ክምረፅ ኣለዎ ምክንያቱ እንተዘይተመሪፁ ብካልእ ክዕንቅፈና ይኽእል እዩ ፀገም ክኮነና ይኽእል እዩ ነቶም ውልቀ ሰባት እዮም እንታይ ኮኔክሽን ኣለዎ እዩ ዋጋ ዝወሃቦ ማለት እዩ ክሬዲት ዝወሃቦ ብቕዓት ናይቲ ሰብ ዘይኮነስ ማዕረ እቲ ሰብ ምስ ሓለፍቲ ናይቶም ብፍላይ ኣብ ሰሜን እዚ ዘለዉ ማዕረ ቅርበት ኣለዎም እንዳረኣኻ እውን ዝመፃሉ እዋናት ነይሩ ማለት እዩ እዚ ኣብ ኩሉ ዘይክኸውን ይኽእል እዩ ግን ዘጋጥመሉ እዋናት ነይሩ ስለዚ እቲ ኣብኡ ዝነበረ ናፅነት ስለ ዝኽላእ ብፍላይ እቲ ዕላማ ከዓ ከም ታራ ሃገራውያን ስለትበሃል ብደረጃ ሃገር እንተሓሲብካ ቁሩብ ዝሓሸ ካብኡ ዝሓሸ ናፅነት ዝነበሮም እቶም መሰል ርእሰ ውሳነ ክሳብ ምፍንጫል ዝብሉ መብዛሕትኦም ብሄራት ንኣብነት ከም ናይ ኩናማ ካልኦት ናይ ዓፋር ናይ ገለ ዝነበሩ ዝያዳ ናፅነት ዝነበሮም እቲ ብደረጃ ሃገር ጥራይ ዝሓስብ ግን ዝያዳ ናብ ህግደፍ ትመስል እንዳተባሃለ ምስ ህግደፍ እንዳተኣሳሰሩ ዳርጋ ካብ እስራኤል ዝኸደ ጥራይ ዘይኮነስ ብካልእ ዝኸዱ እውን ህግደፍ ዘይተባሃለ ውልቀ ሰብስ ዳርጋ የለን ኣነ የተባሃልኩን ዝብል ምናልባት ገሊኦም ክሰምዑና እውን ስለዝኾኑ ክምለሱ ይኽእል እዮም ግን ህግደፍ ዘይተባሃለ ሰብ ዳርጋ የለን እዚ ሕጂ መብዛሕትኡ ካብ ውልቀይ ጀሚርካ ዝነበረ እቲ ስምዒት ኣይተናበብናን ኣለና ማለት እንታይ ኢንተረስት ናይ ኢትዮጵያ ወይ ናይ ትግራይ ናይ ኤርትራ ኣይተናበብናን ስለ ዘለና እዩ ብህግደፍ ጥራይ እቲ ካብ ደገ ዝመፀ ብዓይኒ ህግደፍ ጥራይ ዝጥርጠርን ዝፅዋዕን እንተኮይኑ እሞ እቶም ኣብኡ ዘለዉ ጥራይ ከም እሙናት እቶም ምስኦም ዝረኸቡ ጥራይ ከም እሙናት ክቃለስ ኢሉ ዝመፀ ግን ኣብ ምልክት ሕቶ እንድሕር ይኣተሉ ኮይኑ ኣይተናበብናን ዝብል እዩ እቲ መደባት ነይሩ ኣብዚኣ ሕጂ እታ ሕቶ ከስዕበልካ ዝደለኹ ክኸዱ ከለዉ ባይታ ተፈቂድኩም ኣሎ መፂኹም ክትቃለሱ እዮም ተባሂሎም በቶም ኣብኡ ዝነበሩ ኤርትራውያን ሓለፍቲ ኣብቲ ቦታ ዝነበሩ እዚ ሓበሬታ እዚ ክዝርጋሕ ከለካ እቶም ኢትዮጵያውያን ሰበስልጣን ናይ ፀጥታ ኮነ ገለ ኮነ ነዚ ነገር እዚ ከየፍቀዱ ሰማያዊ መብራህቲ ከይሃቡ እቶም ሓለፍቲ ኤርትራውያን ክብልዎ ከም ዘይክእሉ ንግምቶ ነገር እዩ እንድሕር ዳኣኒ ህግደፍ ኢኹም ካብኡ ዘፍልየ የብልኩምን ኢሎም ዝኣምኑ ኮይኖም መምስከዱ ከምኡ ኢሎም እንድሕር ዳኣ ዝንፅልዎምን ዕድል ዝኽእልዎምን ኮይኖም
بمسروت نمنتاي عدل نهبكم علينا بايتان فطرلكم علينا تباهلكم ويسلم تايوم تباهلو مزيوم نحر زي يسرحوهم كوينهم نابنكم موصل نمنتاي دلي أبزلوا وسوق زي بلو إذا حجي نوع حمتات سلازة حلفة بزخون بزي حبريت أكيبك أب حدا مدم دمتا أب حدا ملس بزي حكا تخوني لإمبر أب أمي اللخان أبالو ما يكون كان سومكم لسوز قبؤهم مخانو أي ساحاتكم جن كاب دحر زخولو عمتات سي أب حدا تورنف زخون حبريتاوي ملسي بزي حكا تخوني لإ بمتسفاوية لا أمنتاي بلك هذا اللي هو مسلكا ستيلكوب صتاو لونا بس ننتاش مين لكم كل جن إتزنبرة تسبيت تسبيت نايت من سيزنبرة أبت بايتاز أنحن ما عرف عندي زي ما عراري نيرو مخناتو كابز كندي كا تخيل نير كابو كندي جزء ناب اكتسالت ناب امباسدي ومسجلدي بزح شجرات نيرو مخناتو أبو كتكيد تدليت نايت منسي رديو بقى كي كد كا مسوات كي كفل كا أبايتا كي ورد كا زفتع سجم يلن إلهم يوم كيدهم تم صدقونا تي أبوس أنحين بايتا جن كم يكون زر إنير مالت بلك أنتي نامتي نخمس أكاي مسلكا تي إتي دلياتا زنبرنا إثيوبيا سي حدا بوليتيكا وسب النازل له حيلي نيرترا خمس الحيلي نقول تم علامات هاجراوي علامة إلنا نحسبهم نقولهم كما أكل الحيلي أو دلياتا نبر معناته نمنتاي خبل دليتي أب نابنت عدقرات نحر عليها خوينكا عدقرات نحر مدي مدي بكتوا خفافي لي نيرو نابنت كنا ما انتوينم بشرارو نعوز مسل تقرص امريت حبرتسب مسلا زلو اتي قال هاجر جلز بزعبه هاجر زبل زحسبكا اما اكلالو ازم اكلات زيهم ناوشت نخاتو نابنت نابي اتراف تاعت اللي حركينكا نعم كيف كايت خيدني ان شاء الله تفكد لك معناته زبلوه مخنياتاوي قال ነገር ተጋጢሙስ ድልዋት ኮይና ህንጸንሕ ብድልየትኩም አይትፈይዱ ለላውነትናቶም እዩ ክብሉ ከአባህሪያው ማለት እዩ ከምኡ ከም ትበሃል ግን አይትፈልጥን በዚ ኣብዚ ከለናስ ከምኡ ከም ንበሃል ግን ፈልጥ አይነበርና ስለዚ እቲ ክኸይድ ከሎ እቲ ሰብ ኣብቲ ሽዑዋን ዝነበረ ክኸዱ ከለዎ እቶም ብፆት ቀንዲ ዕላማኦም በቃ ከይድካስ ለውጢ ንምምፃእ እዩ ኣብኡ ሙሉእ ናፅነት ኣለካ ረገለገለ እውን ኣብዚ ክንደይ ገንዘብ ብሰዓታት እዮም ዘብልዎ ኣብኡ ብዙሕ ግዜ ይባኽን ይፀንሕ ካልእ ፀገማት የርእዩ ግን ንሶም ክፈትሕዎ ይፍትኑ ክፈትሕዎ ምስ ተፈተነ ስለምንታይ እዮም ከምዚ ዝብሉ ስለምንታይ እዩ ዝብል ናይ ውሽጥና ፀገማት ከዓ ነይሩ ንሱን ምስቶም ናይ ሰሜን እዝ ዝነበሩ ሓለፍትን እዚ ክልቲኡ ተዋሂዱ ነቲ ተቃላሳይ ተስፋ እንዳቆረፁ ከይዱ ማለት እዩ ክትወፅእ እንተኮይንካ ከዓ ፍቃድ ናታቶም ምስ ወፃኻ ካብኡ እንድሕር ወፂኻ ከም ብሓድሽ ስለምንታይ ወፂኡ ስለምንታይ ዘይቃለስ ንምንታይ ዘየብል ምናልባት ስለ ይኸውን ይኽእል እዩ ተኸታተልዎ ኣምፅዎ እተዎ ስለ ዝነበረ ዝበዝሒ ይበፅሕ ኣብኡ ድሕር ዝተወሰነ ገልጠንጠም ብኣቢ ይወፅእ መሊሱ ያቱ መሊሱ ይወፅእ ሕጂ ኣብ ከምዚ ኩነታት ኣዝዩ ተዳኺሙ ፀኒሑ ማለት እዩ ስለዚ ናብ ምንታይ እዩ ተሰጋጊሩ ናብቲ 2018 ዝመፀ ካልእ ለውጢ መፅኡ ማለት እዩ ኤርትራን ኢትዮጵያን ሰማዊ ሰላም ኮይኑ ቅድምና ግን ንእሽተይ ክነብስላ ዝደለኹ እቲ ካብ እስራኤል ዝኸዱ ብሰብ እውን ፈልጦም ብውልቀ ሰባት እውን ፈልጦም እየ ስምዒቶም እውን ፈልጦ እየ ዝብልዎ ዝነበሩ ኣብ ሰላማዊ ሰልፊ ከይዶም ኣብ ኤምባሲ ከይዶም ዝብልዎ ዝነበሩ ኩሉ ዝኩረ እየ ፅቡቅ ጌረ ዝኩረ እየ ኣነ ካብ ተሪፍ ተቃውሞ እዩ ነይሩኒ ካብ ሽዑ ክሳብ ሕጂ ማለት እዩ ግን ናይ ውልቀይ ንጎኑ ገዲፍና እቲ ምስ ከዱ ዝኾነን ክኸዱ ከለዉ እውን ዝነበሮም ዕንቅፋትን ከም ሓደ ዓብዪ ታሪካዊ ፍፃመ ተራእዩ ክግምገም ስለ ዝግብኦ እየ ሕጂ ተቐምጠለየ ዘለኻ ፍፃሜታት ብዕብዒ ዝበለ ተቐምጠለየ ኣለኻ ግን ካብኡ ምስ ወፁ እውን ኣብ ዝተፈላለየ ቦታ ኮይኖም ነቲ ፍፃሜ ብቑኑዕ ወይ ከዓ ነፃ ኮይኖም ክገልፅዎ ኣይሰምዑናን ኣብኡ ዝነበሩ ኣብኡ ክቃለሱ ዝኸዱ ኤርትራውያን ምስ ወፁ ኣብ ዝተፈላለየ ቦታ ኣብ ዝተፈላለየ ናይ ፖለቲካ ወገን እዮም ዘለዉ ነቲ ፍፃሜታት ብቕንዕና
كاب كل سمعت ناس أخوينهم كريئو كقول صوون أي سمعنا كساب حجي ببت زمسلو ببتي حجي تسمع زلوا يو كجلس نسمع زلنا السخاجن بتزلك أبوتان بتزلك تماسالي تمكرون تماسالي نفتحين بدلاي من جدن دقيمون أبعص خدنا غرني زو كسكاز اللهو عند حرد أني نترتاز أجمني روحينو عند حرد أني نهجدف كونو نهجدف سليت كونو يخلي أم إلى ترتروم نيرام كوينهم زي عقبات نحن نيرو بوجن إثيوبيا يعني عند حرد إيرترا كم زلاتو فتحي تركب يجباي وزبلوها زتحت جمز وهبم نيرو كوينو ببهرات تودبو زلا على كبري زلا على حاجة زكبروا لهم عند حرد نيرو كوينو سلامتاي ننا إيرترا فتحين حجز لنا زبل بروباغندا ها يوصل نيرو كجراجو مسرع أخو موها السخم تاي سقم توجدكم أنت عن تريتو حديركم يا مجمرياتي قنجلنا بزعبات بايتا نزارب سلازلنا إنامبر أبناتنا متسقمات ينورن مالتا يكون زنداتا اندات سلازم مالالا فلالي خان تزيري خايو أشقار سلازخون اتناتنا زنبرا بحري كن زبالكوها اتتسبيتات كنت بايتا كنت زحالم كايو وي كنت نابنة بإسرائيل كلها تفلتو ناس تسبيز نمر كان حرب زي كوينو بنفسها أنت كتقبر لك أنت عينت إن شاء الله من معريات كتقبر لك أنا تسبيتات أنت عينت ويسكيل كتقبر لك إذا حيزك أزنا برسم عيتات بخمي كتقاليت نيركا إذا مسجزية مسكال إذا تمهارو سلزخونة أنت زي كوينو بزع قولة نيري مالتي جنابنت مبزحتيو بفلاي إسرائيل كتزاربن سلازلها مالتي قداميتي شجر مسات بفلاي أب جوباينا عاد جراس نبر الإمانة أجو أشجار زخون الأوان شو معناته أتشع وان جوباي تأتيو جوباي نحر أتخافا كل جزء ولا حجون تكونتها زي تعسلو نايمر قص مالتي إذا قاتنا خالو قداي كوين إذا جوباي نحر أتخا زنبر مريحنت سلطان يورد سلطان مسورده تودي حق بوليتيكا بروجرام كاديو حق هنسا هاديو أصنع مسبلكا بدحرينا بيخا مريحنت مرس حدش مريحنت كا نزقصل جزيخا يمرح كسابتي علته قبائز مسء مالته سلازي أب ما خل قبائي نحر آتيخا كال مرج عيبل كان دمس بلج عيخا توسد تزبزح زاد موصدو إندا توسن إزخيد وسان نخون إزخيد معناته تحدى كتلامن تحدى ورد ديب أبو أجاقتي أنا فعوت الإزدلهم أجندة كل يوم شيء كتعوت تدلهم أجندة كل يوم لذي حدنا هنسعر خلينا تقبلنا المخاد تزيقونا خالي مرتشابنا كومي مالتي لذي أبو قدايزي أيقون النيلم نفلي ربح زدلي سبات وسيم حجاب اللون نريهم لنا مالتي لذي كابو مسوسو إذا مبزحت يوم كاب إسرائيل زخرخا أسرنا تمسعيبا مبسعوان بحساب قيمة زي حدا أتقام نجر نيرو مالتي سب مستي حفش أو وسان زنبرة عند هاي بعبلا الدمس تقبلك نقالس زلنا نسيو ديمقراطياوي مسل وديمقراطياوي سلطاننا نقالس زلنا ديمقراطياوي سلطان ندحر تقالس عليها خوينكا اتزبزح زد مسألو تقبلك ناي مخات كتجزأ لك زي عين الديسبلين كل وكال أنا بومبر له قبائل مسمسة تماس سال ديسبلين كلوان اللون تزي كوينه تزي قال سود زلهم مسألة علامة يطفو أصل زلهم مالتي ناي أول مشكلة كا ناي إسرائيل كون ناي أمريكا ناي بإيرترا بكام تماس سالي نحر علامة إمكان لها مالتي رجال لسه نسقى إيرتراين خابينا بتامس أبزي قدس مالتي دانيو خابينا تعينت مسواتي كفل نيرو أبوتو خوينو تعلامة قلنا حبر علامة إمالتي سلازي أبزا قد زيا كيدوم نبور بعل ودباشا يقول أميرهم ساتهم كندي أخي بارقص أموس يوم نحالفتنا نفلت إنا 5 قبرنا تبايلو زبزحو نا إسرائيل زخوريو أب حارب وتاخيدهم مالتي بزح نخل نتأخذ نتي قبعي نقبلوه نعم نوركم اللي استقامات متلقة
እንዳ ጎልበትካ ውሽጡ ኮንካ ክትቅይሮ እምበር ተፈሊኻ ዝኸውን ነገራት የለን ኢልና ግን ኣብቲ ሽዕዋን ስምዒት ነይሩ ካልእ ምሻሎ ናይ እስራኤል ብምሉእ ክሕግዞም ተፀቢዮም ግን ከምኡ ይኮነን ማለት ክትሕግዝ ተኮይንካ ነቲ መትከል ንዝተቐበለ ክትሕግዝ ዳኣለካ እምበር ምሻሎ ብሽም ናይ እስራኤል ጥራይ ክትሕግዝ ኣይትኽእልን ኢኻ ወይ ብሽም ናይ ሽወደን ኢልካ እንድሕር ትሕግዝ ኣለካ ኮንካ ሽሻይ መሰረቱ እቲ ቃልሲ ጠፊኡ ሎ እቲ መሰረታዊ ዕላምኡ ጠፊኡ ሎ ስለዚ ብመሰረት ክተኽሎ ዝደለኻ ሕጊ ህንፃን መሰረታዊ ዕላማኻ ንምዕዋት እትኸዶ ኣገባብ ስርዓት ጉባኤን ንዑ ክትድግፍ ግድን ይኸውን ማለት እዩ ኮይኑ ግን ድሒሩ እውን ንዑ ዋላ ደጊፍካ ናብ ሓደ ናብ እንታይ ሽም ክትመፅእ ዝተሓሰበ ካልእ ፀገም ፈጢሩ ኣብቲ ቦታ እውን ዝበልናዮ ማለት እዩ ፀገማት ናይ ፀጥታ ናይ ኢትዮጵያ እውን ኣጋጢሙ ገሊኦም ናብ ኤርትራ ዝኣተው ብፆት ኣለው ገለ እውን ፋሕ ዝበሉ ኣብ ዝተፈላለየ ውዳበታት ዘለዉ ትሪኦም ዘለካ ኣለዉ ማለት እዩ ብድሕሪኡ ዝቐፀለ ከዓ እዩ እቲ ፀገማት ተመሳሳሊ ፀገማት እንዳመፀ መፅኡ ማለት እቶም ዓንተ ክገልፅልካ ፀናሑ ናይ ኢትዮጵያ ሓለፍቲ ዋላ እቲ ኣብ ጉባኤ ኣፅዲቀ ኢልካ በቲ ስርዓት ከይደ ኣለኹ ንዕኡ ዕላማ ዝኸፍል ዘለኹ እንዳበልካ ክትከይድ ከለካ ናብቲ ንቅድሚት ክትከይድ እንተዘይክኢልካ ሳምቲንግ ሮንግ ሓደ ፀገም ኣሎ ኢኻ ትብል ማለት እዩ ስለዚ ኣብዚ ከዓ እቲ ፀገም ናይ ዝነበሩ ኣባላት ፀጥታ ብፍላይ ናይ ሰሜን እዝ ኣዝዩ ኣሸጋሪ ከም ዝነበረ ንክገልፀልካ ስለ ዝደለኹ ፅቡቅ ድሕሪ ናብ 2018 ከይድካ ነርካ ከሉፍ የቢለካ እንድሕር ትመሊሰካ ኣብኣ ከዓኒ ቅልጢፍ ኢልካ ክትገልፀለይተን ዝነበራ ስኔራታት እሞኒ ድሓር ናብዚ ናይ ሕጂ ክንመፅእ ያ ኣብ 2019 ማለት እዩ 2019 እቲ ሰላም ኮይኑ ኣብ ምትሕልላፍ ካልእን ዝነበረሉ ኣዝዩ ንዓና ነቶም ንቃለስ ኣዝዩ ወርቃዊ እዋን እውን ስለ ዝነበረ ነዚ ክንጥቀመሉ ዝብል ሓሳብ ይኸይዱ ብዙሕ ቤት ፅሕፈታት ኳዕኩዕና ሽዑ ሓድሽ ውድብ ኮይና ኢና ንኸይድ ነርና እቲ ሓድሽ ውድብ ኣብ ዝኾናሉ ኣፍልጦ ክትረክብ ኣለካ ዝኾነ ነገራት ክተንቀሳቀስ ተዘይኮይኑ ዘይሕጋዊ ስለ ትኸውን ስለዚ ኣፍልጦ ክንረክብ ብዙሕ ሓቲትና ዝኾነ ጉዳይኩም ምስ ፌደራል እዩ ምስ ዝበዝሕ ዝኳዕኳዕናዮ ናይ ህወሓት ቤት ፅሕፈታትን ካልኦት ኣብ ናይ ፀጥታ ናይ ገለ ዝነበሩ ኣባላትን እዩ እንተኾነ ጉዳይኩም ምስ ፌደራል ከዓ ምስ መንግስቲ ኤርትራ ኣብ ሰላም ኣሎ ስለዚ ንሕና ንገብሮ ነገር የብልናን እዮም ማለት እዩ ግን ኣብ ገለገለ ናይ ፀጥታ ሓለፍቲ ድሓን እቲ ጉዳይ ከምዚ ኢሉ ከምዘይከይድ ርድኡ ንሕና ዋላ መንግስቲ ዳ ይፍለጦ እምበር ክንተሓባበር ንኽእል ኢና ንስኻትኩም ግን ነዊሕ ጠመቱ ካልእ ተስፋ ዝህብ ሓበሬታታት እውን ዝሃቡ ኣባላት ነይሮም ቀሊል ዘይኮነ ስልጣን ዘለዎም እዮም ብድሕሪኡ ግን እቲ ፀገም ናብ ምንታይ ይመፅእ ንሕና ዘይሕጋዊ ንብረት ግድን እዩ ሕጋዊ ወረቐት ተዘይብልካ ናይ ውድብ ሕጋዊ ወረቐት ተዘይብልካ ኩሉ ትገዝኦ ንብረት ዘይሕጋዊ ክኸውን ማለት እዩ እንታይ ብዘየገድስ ስለዚ እቶም ዝተገዝኡ ንብረት ዘይሕጋዊ ተባሂሉ ግን ኣብ መንጎ እንዳፈለጡካ ከለዉ ማለት እንዳፈለጡካ ከለዉ ካልኦት ከማኻ ቁሩብ ሕማቕ ዝበሉ ኤርትራውያን ናባኻ ብምእታው ንዓና ኣኽሲሶም ከም ብሓዱሽ እቲ ናብ ዘየድሊ ካልእ ማእሰርትን ናይ ህግደፍ ረኺብናዮም ከምዚ ዓይነት ረኺብና ተባሂሉ ናብ ዘይተደለየ ማእሰርቲ ኮይኑ ኣዝዩ ዘሰንብድ ኩነታት እዩ ከምኡ የተፀበናን እቶም ሕራይ ዝበሉ እውን ኣብቲ ሽዑ እዋን ኣይንፈልጦን ቦታ ይሓበርኩምናን ንሕና ኣበይ ከም ትገብርዎ እንታይ ፈሊጥና ቅድም ክኸውን ነይርዎ ካልእ ዝብል ምስምሳት መፅኡ እንታይ ዓይነት ንብረት እዩ ሕጂ ሕጋውን ዘይሕጋውን ብሕጋዊ ወረቐትን ብዘይሕጋዊ ወረቐትን ትብሎ ዘለካ እቲ ምሳር ከ ብኸመይ ጓኒፉ እንታይ እዩ እቲ ቁሩብ ዲቴል ክትነግረኒ ንብረት ትብሎ ንኽልካስ እንታይ ዓይነት ንብረት እዩ ኣበይ ክውዕል ዝሓስበ እቲ ንብረት ከም ሳተላይት ቴሌፎን ካልኦት ዝተፈላለዩ ንብረት ነይሮም ኣብዚ ክግለፅ ዘይደልዮ ግን እንታይ እዩ እቲ ሕቶ ዘይፍለጥ ኮይኑ ዘይኮነስ
يفلطيهم بتي قالهم ذهبنا من قدي رايد تبوتا حبرنا أبي شنف كم زلوا نتما بزلوا خن حبرومينا سلازي نسترايو ناتتقليبنا أبي كبابي تراي تنقصاص مهلاكم سي أفلوطنا برتن مرات كلهم حبرنا إنا مالتي حدش نجر ويكون زي حجاوز نبلو زلناتي لايسنس نحنا ناي أو أيتوابنا نيتفقدنا مهنياتو زفقدنا فيدرال منغست سلازونه فيدرال منغست خامس منغست ኤርትራ ተቢሉ ስለዘሎ ስለዝበሉ ማለት እዩ ስለዚ እቲ ንብረት ከም ዘሎ ፈሊጦም እቲ ቀንዲ ሕቶ ናብኡ ዘምፅአ ግን ዘከራኸረና ጉዳያት ነይሩ ምስ ብዙሓት ብሽም ኤርትራውያን ግን ምስ ተጋሩ ዝሰርሑ ኤርትራውያን ማለት እዩ እሶም እንታይ እዮም እቲ ውድብ ቀይርዎ እዚ ናብ ማሕበር ቀይርዎ ብከምደይ ይኸውንን ካልእ ዝብል ብዙሕ ክትዓት ስለዝነበረ ንሕና ከዓ ብጉባኤ ዝፀደቐ ውድብ ይፀዲቑ ስለዚ ብጉባኤ ዝፀደቐ ሲ ነና ኣቦ ወንበር ክቐይሮ ዋላ ባይቶ እውን ኣይቀይሮን ብመሰረት ሕጊ ህንፃና ማለት እዩ ስለዚ ማሕበር ኮኑ ክለዎም ከለዉ እንታይ እንታይ ስለዝደለዩ እዮም እንታይ ዓይነት ረብሓታት ኣለዎ ኢሎም ስለዝኣመኑ እዮም ወይ ንዓኹም እንታይ ኢሎም የእምኑኹም ነይሮም هو نسو منتايو بوشتم نولكاو ربحاي معناته ودب انتلكاس محبر كوينكا ناي تغارو محبر جهات بالودب توانكا ودب قامالتي محبر نحكينكا جن بس ناي تغارو جهات تحابر مس إثيوبياويان جهات تحابر حبشاوي أبلمعات أويرنس إن شاء الله نابو قصو يخخيل كغير تخينون سوفت زغانة معبل بقالة لك خمتي أوشت إثيوبيا بناي حزبي فالزي لو تزمصنا كوم عينتي كخود دليوم مالتي نالبات تشعوان سلام يمسألو يلوم سلازا حاسبو نتي ناتنا ترز ولا مرقصي تقبلوون اينورن اتم زوات مسولدو جن ابو مسمع مسانا تزممع نجو نتي ابوز نبر ابل فليم كوس دليوم مጨረሻ ማለት ካብወድ فليم ነተጉዘሎ አባል ወስድዎ ይቀይሩኻ ማለት መጨረሻ ሆነ የምገረም ናብኡ ይቀይሩኻሞ ናብኡን ዝተረሩ ሰባት እንተልዮም ነው ንሕና ካብ ዕላማና ፈልከታይ ንብልና ዝበሉ አባላት ተልዮም አንጽኻ ምክንያት ጌርካ በቶም ኣሕዋትካ ከም ተኸሰስ ጌርካ ናብ ቤት ማእሰርቲ ተእትዎ ለዚ እዚኣ ተንዓናው ዘጋጠመትና ማለት እዩ ኣይፍለጥን ነይሩ ገለገለ ዘይኮነስ ኣብኦትዮም መሊሱ ንሱ ንኽኸርር ኣዝዩ ኣሸጋሪ ኮይኑ ክሳብ እዚኦም ዝቐተሉ ብቅትለት ዋላ ሓንቲ ታሽም ዘይነበረና ብቅትለት ከይተረፈ እዮም ከሲ መስክራት ኮይኖም ቶም ኤርትራውያን ምሳና ከም ኤርትራውያን ክንሶም ግን ቅትለት ናይ ላዕለዎት ጀነራላት እውን ከም ዝገበርና ጌርካ ክሱ ኮይኑ ማለት ምስክርነት ተዋሂሉ ኦኬ እዚ ኣዝዩ ኣሰንባዲ ነይሩ ምክንያቱ ነቶም ብፆታ ብሓደጋ ክወድቁ ይኽእል እዮም ተባሂሉ ከምኡውን ንጀነራል ሓየሎም ድሕር ዝቐተለ ኣብ ኣውቶማቲካሊ ሞት ፈሪዶሞ ኮይኖም ነዞም ዝሞቱ ጀነራላት ኦልሬዲ እንታይ ሳዕብን ከጋጥሞም ይኽእል ነዞም ብፆት ንሱ እዩ ነይሩ ማለት እዩ ስለዚ ስምባደ ስለዝኾነ ናብ ኩሎም ዓበይቲ ቦታት ተቃለስቲ ብፍላይ ኤርትራውያን ናብ ብዙሕ ርክባት ኮይኑ እቲ ጉዳይ ኣብ በዓል ዶክተር ደብረፅዮን በፂሑ በዓል ኣማኑኤል ኣሰፋ ናይ ሚኒስተር ፍትሒ ናይ ክልል ትግራይ ዝነበሩ መጨረሻ ንሶም ተረዲእዎም እቲ ኩነታት ምስ ተረዲኦም ግን ንዝምድና ክልቲኡ ህዝብታት ክንብል ነፃ ተለቂኩም እቲ ክሲ ተቋሪፁሎ ተባሂሉ እቲ ክሲ በዚ ተደምዲሞ ማለት እዩ ስለዚ እቲ ክሲ ርጡብ ምክንያታዊ ስለዘይነበረ ድዩ ንናይ ክልተ ህዝብታት ዝምድና ክንብል ገዲፍና ኣለና ውዒሎሞ እንተኮይኖም ስለምንታይ ብሕጊ ዘይፍረዱ ዘይወዓልዎ እንተኮይኖም ስለምንታይ ብኡ ተኸሲሶም ብናይ ቅትለት ሰብ ድሕር ተኸሲሱ ሓደ ሰብሲ ከመይ ጌርካ ንናይ ህዝብታት ዝምድና ክትብል እሞ ከዓ ኣብ ዝተረሓሓቐ ስምዒትን ኩነታትን ዘሎ ክልተ ህዝብታት ከመይ ጌርካ ንዝምድና ናይ ክልተ ህዝብታት ክትብል ንቅትለት ሻላልካ ትሪኦ ዶስ ምክንያት ነይሩ እቲ ዝተባህለን ዝተፈጠረን ክሲ
لا تم كسي كلا حمشت عندهم نيرم حمشت كستات يوم نيرم طبعا حمشت كس نسوا المسكرنا زي مسعي المسكرنا مسعي ومسنعوا نتقدر زيادة نهر وسخلو انت زي كوينو تم مسألة تاو كستات حمشت كستات يوم نيرم نسوا بنك حسابات زي استفل عليه بنك حسابات أتاويو كابي مسي زي تفلت جنزب صنيعو نبرت صنيعو سبات كندنا معسكر زخدو ناب يبلوهم نيرم ما بحال جزا كنزي شوية مالتي كم عينتي نتخصصات مالتي هجي كقال سي زبل اللي حكينا خالي مسي سجدنا يكون انتاشو تبلو مالتي جن ማስለቲ ባህርያዊ አቡ ኮን ንሕና ሆም ይገበርና ግን ከምኡ እንተ ዝግበር ነይሩ እውን ብቃለሲ እንታይ ኢሉ መፅዩሲ ወላ ሓንቲ ወረቐት ሓዘ ይሓስ ተቃላሳይ ከዓ ምንም ተእሽም ይኮነን ማለት እዩ ስለዚ እቶም ክስታት ከምኡ ዓይነት ዝነበሩ ክስታት እዮም ነይሮም ብረት ክገዝኡ ረኪብናዮም ዝብል ካልእ ተወሳኺ ክስታት ከምታት እዩ እቲ ዝመፀ ግን እቲ ሽግር እንታይ ኮይኑ ንባዕሉ ሕጂ እውን የሸግሮም ኣሎ ንባዕሎም ኣብ ውሽጢ ህወሓት እውን ዘሸግሮም ዘሎ ዝተፈላለየ ጉጅለታት ዝተፈላለየ ኔትወርክ ነይሩ እቲ ሓደ ኔትወርክ ሕራ ይብለካ እሞ ተሰማምዐካ ማለት እዩ ንሕና ከምኡ ተተሰማሚዕካ ሓደ ናይ ፀጥታ ላዕለዋይ ሓላፊ ሲ በቃ እቲ መንግስቲ እቲ ናይ ፀጥታስ ተሰማሚዕካ ኣሎ ማለት እዩ ማስ ሴንትራላይዝ ዝኾነ እዩ ዝመስለካ ግን ካልእ መፂኡ ንዓኻ ከሰካ እቲ ሓደ ከዓ ከሕግዘካ ይብል ኣብ መጨረሻ ቤት ፍርዲ ገለ ምስ በፅሐ እቲ ከሕግዘካ እየ ዝበለ የስሕብ ኢሉ እቲ ዝኸሰሰ ከዓ ዝያዳ ንቅድሚት ትኸይድ ብድሕሪኡ እዚ ከም ዘይኮን ምስ ተፈልጠ ናብ ፖለቲካዊ በፅሕፈት ምጥራዕ ኮይኑ ማለት እዩ ስለዚ ንሳቶም ሓካሓይሽ በዚ ኣጋጣሚውን ከመስግኖም ዝደሊ ነቲ ጉዳይ ጠልጢፎም ምርድኦም ከምቲ ዝተሸንከሮ ከምቲ ከሪርዎ ዝነበረ ንሶም ብከምኡ ኣይረኣይውን በዚ ኣጋጣሚ ከመስግኖም ይደሊ ማለት እዩ ስለዚ እዚ ኣጋጣሚታት እናኾነ ከሎ እዚ ጉዳይ ይረኣዮም የለን ዝመፅእ ዘሎ ሽግራት ኣሰላልፎኦም የመዓራርዩ የለውን ስለዚ ዝግበር ነገር የለን ጠጠው ምባል ኮይኑ ጥራይቲ ፖለቲካዊ ኦርጋናይዝ እንዳገበርና ነቶም ኣብኡ ዘለው ብፆት ብዝተፈላለየ መንገዲ ማለት ዝረቐቐ ስራሕ ንክንሰርሕ ኢና ናብ ከምኡ ገፅና ክንከይድ ኣለና እንዳተባሃለ እንዳተበገስና ከለና ኩናት ከዓ እንደገና ተባሪዑ ማለት እዩ ስለዚ እቲ ዝነበረስ ዳርጋ ብሰንኪ ከምዚ ዓይነት ሽግራት ናብ ኤርትራ ገፅና እውን ኣይከድናን ምክንያቱ ተወሳኺ ክሲ ክርከብ የብልን ተወሳኺ ናብ ሽግር ክትኣቱ የብልካ ነቶም ዝተኣሰሩ ቀዲምካ ቀዳምነት ክትህብ ዘለካ እዚ ነይሩ እቲ ፅቡቅ ናብዚ ናይ መጨረሻ ገፅና ንምፃእ ሕጂ ኸ ብወገን ኢትዮጵያ ብፍላይ ድማ በቲ ብልፅግና ዝበሃል ፓርቲ በቲ መራሒ ናይቲ ሃገር ማለት እዩ ዝድገፍ ምዃኑ ናቱ ሓገዝ ዘለዎ ምዃኑ ወይ እሱ እውን ዝደልዮ ምዃኑ ዝተፈላለየ ትሕም ይበሃል ኣሎ ስለዚ ከዓ እዚ ክንሪኦ ዝቐነና ቃለ መጠይቕቲ ከተኻይዱ ካብቲ ቃለ መጠይቕ እውን ዘንበብና ኣነ ዘንብብክዎ ነገር ኣሎ ዘንብብክዮ ነገር ክህሉ ከም ዝኽእልካ ይግምተይ ሕጂ ኸ ተመሳሳሊ ፈተነ ውፅኢት ክርከቦ ይኽእል እዩ ኢልካ ተኣምን ዋላስ ተመሳሳሊ ፈተነ ተመሳሳሊ ጌጋ ተመሳሳሊ ሽግር ክፈጥር እዩ ወይ ክፈጥር ይኽእል እዩ ኢልካ ኢኻ ትሰግእ ከመይ ንባብካ ሕጂ ኸ ኣብ እንታይ ዝደል ዘሎ ካብዞም ምሳኻ ኣለና ኢሎም ኣብ ቃልሲ ክንኣቱና ዝብል ዘሎ ኤርትራውያን ካብ ኤርትራ እንታይ ዝደል ዘሎ ካብኦም እንታይ ዝደል ዘሎ እወ እቲ ዝበለፀ ዕድል ተቀደመ ነይሩ ማለት መዓሴ ኣብ ኩናት ከሎ ዝሓሸ ዕድል ነይሩ ግን ስምምዕ ናይ ፕሪቶሪያ ምስ መፀ ኦልሬዲ ቲዲኤፍ ዕጥቁ ስለዘውረደ እቶም ኣብኡ ዝቃለሱ ዝነበሩ ብፆት እውን ንሕና ካብ ሕጂ እንድሓር ሓላፍነት ኣይንወስደልኩምን ዕጥቅና ንባዕልና እውን ነወርዳ ኣለና ንስኹም ክትወርዱ ግድን እዩ ከምኡ ኢና ንመክር ኢሎም ዝነበሩ እቶም ይውሓዱ ብዙሕ ብዘየገድስ ዝነበሩ እውን ዕጥቆም ከም ዘውርዱ እዮም ኮይኖም ማለት እዩ ሕጂ በንፃሩ ድሕሪ ስምምዕ ፕሪቶሪያ ዝተፈጥረ ዘይምትዕግጋብ ተባኢሶም እኳ ክትብሎም ኣይትኽእልን ናይ ኤርትራ ናይ በዓል ኣብ ኣሕመድን ግን ኣብ ውሽጢ ዘይምትዕግጋብ ከም ዘሎ ኩልና ንርድኦ ኢና ማለት እዩ እዚ ዘይምትዕግጋብ ዝወለዶ
دكتور أبي أب ورحت كنتي زحلف عامت مالتي أدمي شدي صور حبيلو استزاربو أبرلمانيو زي برلما إثيوبيا دحري كلتش عن سالسان كلتش عن حمسان كبابس 150 مليون ويل عليه خذ بس حاسسي كم نعرف نالباتون لعلى 500 مليون خيدتي تهزبي نزز هون كا بحري يدل مالتي زي بحر تكون ناي تخلينا وطبعا ترى حزب زي كونه زعب زلو وطبعا يتعدون كعبي نبل سجنا زلنا سلازولو مالتي سلازل بحر جدا كدلينا ايو تبحر البحرون كلنا خمس سمعنا يوم ቀይ ባህር እዩ ዝብል ዘሎ ቀይ ባህር ከዓ ካብ ጅቡቲ ክሳብ ግብፂ ዘሎ እዩ ማለት እዩ ስለዚ ኤርትራ እዩ ዝኸውን ዘሎ እቲ ባይ ዲፎልት ኤርትራ እዩ ብደፎ ስለዚ ኤርትራ ኮይኑ ኣብ ፓርላማ ኣውጅዎ ኣሎ ከም ዘድልዮ ቀይ ባህር ከዓ ማለት እዩ ታርጌቱን ገይሩሎ ማለት እዩ ስለዚ እዚ ምስ ኮነ ካልእ ሳዕቤናት መፅኡ ሕጂ እውን ናብ ሶማሊላንድ ከይዶም ናይ ሶማሊላንድ እውን ውፅኢቱ ተነጽሎ ይፈጥርላ ኢትዮጵያ እንታይ ጀሚሩ ዳሕራይ ናይ ሃገራዊ ድሕነት ናይ ናቱ ማለት ናይ አብይ አሕመድ እዚ ተፈፂሙ ዘሎ ኩነታት እዚ ዶክተር አብይ ዝበሎሲ ህዝቢ ኤርትራ ከመይ ይርእይዎ ምክንያቱ በቲ ብፍላይ እቲ ማእከል ዓዲ ዘለዉ ናይ ፀጥታ ኣካላት ፖሊስ ሜከራት ገለ ህዝቢ ኤርትራ ሓሚቑ ማለት ፈቅዶ ስደት እዩ ዝኸይድ ዘሎ ኣሸጊርዎ እዩ ዘሎ ማለት ኣከምዚ ዝጠመየ ህዝቢ ዝተሸገረ ህዝቢ ሲ እንሻሎ ንዝበልካዮ ሕራ ኢሉ ክቕበል ዝኽእል ህዝቢ እዩ እቲ ናቶም መምዘኒ ስለዚ ህዝቢ ኤርትራስ ከመይ ኢሉ እምበሺ ዋላ من شمون زاربوني من زبال امباسادر ናይ ኬንያ ዝነበረ ወሃብ ቃል ናይ ወፃኢ ጉዳይ ዝነበረ ዲና ሙፍቲ ወንተ زاربوني ቀደም ዝክር ይሃ ማለት እዩ ስለዚ እዚ እንድሕር ኮይኑ ህዝቢ ኤርትራ ከመይ ይርእይዎ እስኪ ኣፅንዕዎ ዝተባህሉ ኤርትራውያን ነይሮም እዮም ነዚ ከፅንዑ ስምዒታት ናይ ኤርትራ ምክንያቱ ፀገም የብሉን ዝብል ምሻሎ ምሳኻ ጎድንኻ ክንከውን ምክንያቱ ኣብቲ ንሶም ዝበልዎ ካብ ሕጂ እንድሓር ኤርትራ من ኢትዮጵያ ከም ሃገርኩም ረእይዋ በቃ ክፈክሰኩም ኣለዎ ፀገም የብሉን ቀደም ዝተጋገናዮ ጌጋ ኸማን ክሳብ ሎሚ የጣዕሰና ኣሎስ ግን ንሱ ናብ ንብር ክንመልሶ ኣለና እቲ ኣተሓሳስቦም ስለዚ ኢሳያስ ከዓ ክንኣልዮ ንደሊ ኢና ዶክተር ኣብ ዝበሎ ተኣሪምሉ እዩ لازم نسوس لستعرملو نحنا نإرترا واننا تايكونا ندلي بحري واننا زيكونس كنت كمنا ندلي لازم كنت كملو ندلينا إساس الله مسلوز غنخا كإلا لو ودينا إنا كم فدرال منغستي لازم أبزين تاخد التعاقز وتقول زبل حسابي بزمس أبزا قد إزيا بزحات إرتراويان كنسمعو خلو نحنا ونبعقمنا كنسمع فتنا بقى أبي حمد كحجزنا كان أبي أنا تحطه مالتي كم عينتي تحاسب المسؤول حجي ثم لا نايسر عاد تكتيكالي مالت نا أبي حمد قال لي إساس أنت دليل وين إحنا ونكللنا ندل أنت قوينا كان قال لي وندل أنت قوينا التكتيكالي تسامعنا لنا مالتي ماشي سرعات مخلص كلنا سامع علينا قال استراتيجيكالي السوز البوز ولا تقلب كنا مالو نخلينا ماشي تنسو زبل زلو حدا بحقهم خبرو خلي مس زلو هلو كنتات ناي إثيوبيا شجرات نسو نخال نقدركم شجرو ناكم درجة يبصحون أي يبصحون كان حتى قينو مالتي قندما أبتي كور بوينت كنا نقول يحمق يصدق يحيل أبي أحمد ولا يتكلم بزي قدس regardless نايتي كنتات ناي أبي أحمد نات إثي نسوز طلبو زلو أب برلما أوجوي إيه بحر خمسة جلس أوجي برلما مالت إثيوبيا أوجا لا مالت يبغى إزارو سلازي نسوز اللي زلو بحر يدلو نازل بحر زي كركب كأن عخاف حق زكاة حاسبلو كتكمل لي أزدل زلكم بر كوننا يكون كتونني نصي
نختونن يونس الزارب زلو سلازي كتونن ندحر ايدل اللي خوين سلامنتاي نسخه انت عينت وصع كتبلو خاتخلها عقل لك هذه دحر نعاس انت قتلك انت تقبل يا اما ندي بحقي ابي احمد وابقالو صنع ديو ابقالو صنع ديو نهزب تግራይሲ كمي غير بناي شعبيا عديمه كهرمو كمي غير كاخ حسب نهزبو عديمو ناي دغ حيلي غيرو كهرم كمي غير خون كمي غير كاخ حسب يمنير كل سب سمعي امشي بهدف غير هريمو مني نهوحات مالتي ስለዚህ እዚ ከምዚ ዓይነት ተገላባጢ ምሻሎ ክብሪ ዘይብሉ ሰብ እጅ ክሕግዘና እዩ ስለ ዝበልካ ጥራይ ዓቕሚ ዘይብልካ ናብኡ ከይድካ ንክተብል ኣዝዩ ኣብ ኣሸጋሪ እዩ ዝኸውን ከማን ክሓይሽ ቅድም ዝነበረ ኩነታት ኣዝዩ ዝሓይሽ ነይሩ ሓደ እቲ ሽዑ ዝነበረ ስርዓት ነይሩ እቲ ንስኻ ናትካ ድልዳለ ስለ ዘይነበረ እንተዘይኮይኑ ክትቋፀሮ ትኽእልን ምናልባት ሶፍት ዝኾነ ፖለቲክስ ተጠቒሞም ክረብሑ ካልእ እንተዘይኮይኑ ብመርገፂ ደረጃ ህወሓት ኤርትራ ዋንነታ ባሕራን ካልእን ልዕላውነታ ንቕበል ዝብል ሓይሊ ፈፂሞም ወዲኦም ዝነበሩ ዳሽሚኦም ማለት እዩ ሪጋርድለስ ሓያል ኤርትራ ድዮም ዝደልዩ ድኽምቲ እዮም ዝደልዩ ካልእ ንሱ ብዙሕ ክንዘራረብ ንኸውን ከም መርገፂ ግን ኤርትራ ነፃን ልዕላዊትን ምዃና ተቐቢሎም ዝነበሩ እዮም ናይ ኣብ ኣሕመድ ግን ከምኡ ይኮነን መሰረቱ ኣዝዩ ናይ ሱቅ ኣብ ቃሉ ዘይፀንዕ ብጣዕሚ ኣዝዩ ሓደገኛ ሰብ ስለ ዝኾነ በዚ ተደፋፊእካ ዝግበር እንታይ ሽሙ ሓደ ናይ ዕላማ ፊሽለት ኣለካ ካልኣይ ስትራቴጂካሊ ጌጋ እዩ ጌጋ ስለ ዝኾነ ከዓ ኣብዚ ብላሽ መስዋእቲ ምኽፋል ካልእ ኣሸጋሪ ኩነታት ክፈጥረልና ካብ ምዃን ሓሊፉ ዝተባባዕ ኣይኮነን ኣነ ብውልቀይ ንምስ ኣብ ኣሕመድ ዝግበር ስምምዓት እሙን ኣይኮነን ስለዚ እሙን ምዘይኮነ ንምንታይ ፃዕርኻን መንፈስካን ኣብኡ ክተጥፍእ ኣይመክርን ማለት እዩ ክገብር ዝደለየ ሰብ ክገብር ይኽእል እዩ ግን ኣነ ንባዕለይ ኣይመክርን እየ ማለት እዩ ወገን እቶም ነቲ ነገር ክገብርዎ ዝድለዩ ዘሎ ኤርትራዊ መንስያት ስለ ዝኾኑ እቶም መንስያት ካኒ ኣብ ከምዚ ዘይዕውት ዕላማ ጠፊኦም ስድራ ቤታቶምን ደቆምን ሂወቶምን ክኸስሩ እውን ግቡእ ስለ ዘይኮነ ተመክሮ ብዝግባእ ንምክፋልን እቲ ካልእ ንባብ ከዓ ንምግላፅን ሓደ ንባብ ኣሎ እዝን ዝን ዓወታት ኣሎ እዝን ዝን በዚ ክንዓወት ኢና ዝብል እንድሕር ደኣኒ መግለፂ ወይ ከዓ መረዳእታ ኣሎ ኮይኑ ኖ በዚ እውን ኮፍሽለት ኣሎ ኢልካ ከዓ እቲ መረዳእታ ሚዛናዊ ዝኾነ መረዳእታ ንምፍጣር ኢና እውን ንዛረብ ዘለና ስለዚ እሞ እንታይ ደኣ እዩ እቲ መፍትሒ ኢልካ ሓሳብ ተካፍል ንስኻ እዞም ኩሎም ትብሎም ዘለካ ቦትኦም ኮይኖም ብወገን ኢትዮጵያ እውን ነባሪ ፍታሕ ከምፅእ ዝኽእል ኣይኮነን ንኤርትራ መሊሱ ካልእ ሽግር ክፈጥር ዝኽእል እዩ ኣብ ቃሉ ፀኒዑ ክርከብ ዝኽእል ሓላፊ ስለ ዘይኮነ መንስያት ከይዶም እውን ናብ ካልእ ሽግር ክፈጥሩ ናብ ካልእ ሽግር ክኣትዉ ክእሉ እዮም ኢልካ ትንብብ እንድሕር ኣለካ ብኸመይ ይፈታሕ ደኣ እሞ ናይ ኤርትራ ሽግር ያ ናይ ኤርትራ ሽግር ቀሊል እዩ ክገርመካ ናይ ኤርትራ ንዓይ ኣደኖ ግን ኣዝዩ ዝቐለለ እዩ ንዓይ ዝረኣየኒ ማለት እዩ እንታይ ማለት እዩ ሓደ እቲ ስነ ልቦና ናትና ናይ ወታደራዊ ስነ ልቦና እዩ ኮይኑ እቲ ኣሸጋሪ ዝኸውን ዘሎ ምክንያቱ ባይታ ክንብል ኢና ዝሓለፈ 15 ዓመት ናብቲ ባይታ ጥራይ ኢኻ ትኸይድ ማለት እዩ እዚ ማለት እንታይ ማለት እዩ ወታደራዊ ስነ ልቦና ማለት እዩ ሓደ ደጀን ቦታ ትሕዝ ትዕለም ጋንታላ ሓይሊ ወጠለኒ ገለ እንዳበልካ ትኸይድ ክብለ ሰራዊት ትእክብ ማለት እዩ ድሓር ሆይልካ ብቅድሚት እንዳፀረካ ከምዚ ኮንቨንሽናል ዎር ናይ ሙሉእ ኩናት ማለት ንቡር ኩናት ጌርካ ክትቋፀር ትደሊ ሕጂ እዚ ብመሰረቱ እዚ ወታደራዊ ስነ ልቦና ስለ ዝኾነ ከምቲ መዓስዮ ሓደ ግዜ እውን ዝተዛረብናሉ ናይ ነዊሕ ዓመታት ዝመፀ ዝተሃንፀ መንነት መንነት እዩ ማለት እዩ ወታደራዊ መንነት እዩ ግን ንሕና ተመሳሳሊ እውን ኣለና ዘይተጠቐምናሉ እንሻሎ ናይ ኢንተሊጀንስ ጉዳይ ስለያዊ ስነ ልቦና ሕጂ እዚ ስለያዊ ስነ ልቦና ኣይማዕበልና እዩ ኣይማዕበለን እንተሪእኻዮ ዝበዝሕ ሰብ ናይ ሜድያ ጥራይ ዝጎይ ዝበዝሕ
من تربايتا دليكا راح يزبل كل سب من تربايتا دليكا راح يزبل مالتي شو شاي يبدل لك يا نحد ودابه انتليجنس كتكون تخيل تحدكم بقطعنا بكل عالم فحلنا لنا اوشت ايرترا قالوا ناس زت اساسر حدا نيتورك تراي زدنا مالت بدحريتهم انكفاس زخونو اليخا زقلله ان شاء الله بتحت كساره اجي عبي عوت تعاوتوا انه كل خاص كون عوت كترغاغص تخيل اذا نبر كينات جن انتاي زخون مسلكا حدا دومستيك صقم يزلو اب زبيتاو صقم باتين كلتيخا احواتك تጋጩ ተመራሕትኮ ፋይናሊ ካድሙ ኮሊ አመጨረሻ ዝሓድጉልካ ሳዕቤን ግን ኣዝዩ ከቢድ ምክንያቱ ክልተኻ እንዳ ከምዚ ኣብቲ ባህሊ ዊን ሉስ ምሻሎ ዓወት ወይ ሶሪ ዓወት ወይ ስዕረት ኢኻ ትብል ማለት ወይ ክሳዕረለካ ወይ ትዕወት ኣለካ እንዲ ከምኡ ዓይነት ተስነ ልቦናናትና ኣባና ግን ዊን ዊን ክመፅእ ኣለዎ سعرت ناي كلتا عاود كمص على مالته اذا كلتا عاود كمص خلو ازي طببن بالحب زلو نيتورك ناي انتليجنس نيتورك بمهنا سقانتي نتو غداي كتعلم تخل جيز ما تاطونو خايكون تي حزبي ابدغ زلو كم زبلكو وتادراوس نلبوناس لزخونه بايتا كندللنا ابيمو بوتاس لزي لنبر كم لزي كونه سلتبل تزي كوينو إذا عينات وسط تنابيبو أبي إنت كبرك قال بمصنعة درجة أو ورقة أسفيرو وهي أبسن البنا أسفيرو إذا كبر زغل إذا قلل مهناتو أوصلوا أحواتنا يوم صدرانا يوم مهارتنا يوم مسانا أقلقلت دي أو كال مسانا أزنبر يوم إنه يفلي خاطر يوم عين السواتونا يكون أبدا جزلنا هون تماسا سالين بنس بقاطعني زمس 10 عامات 30 عامات بقلقلوتن بخالئن تهزب إرترا تحاويسي زي فلط عدي يقولو زي فلط أسب يقولو سلازي نازي أب قمت مئتاو نحر كتو أواهيك خط إيرو نحر كوينكا حدا أوشتخا وحس زخوانة لوتي سرعات كتقير تقليها مالتي كلا بوحد كسارة إزهون واحد كسارة أرسيو نقول لخا زخون عواتخا تمسل كم توسخي مستزلنا جيوبوليتيكاوي كونتات كابكالوت نايدغ حيدتات متتاوكا يقطبلكا مالتي سلازي ازوم نغراس يوم كغبرو كا يخول يوم بزي ابدغ زل عقمي بفاينانشال عقمي بكل عقمسي كغبر زخل نغاري اذا حنتي غودي لا زلاوي روحو كوين سمعنا زلو بقى نيتورك بخمي كسرحه تخل زي أخا وسنات زحاشو سبات كسرحوا زخول يا إذا خلت ناي قبولنات ناي ميديا ناي كال أقلقلت ترى يزخون مالتي سلازي إذا سأل كله نويح من قد نخيد حاسر كلوس نويح من قد إنا نخيد كسر حجس لزي تناوبنا تراي تبو مبار ساعات كنت نح قرب دقائق تعرفنا له نحنتي 5 دقائق عندك بكاء توسخي كابزبلنا وزعي ويمسوز ما هسرون بتصنع تبارجر كخجل تصدق لنتلو ولا بوا حسب نتلكا عدل كبكانا كنت دقيق بخمو كنو دينا نيرو مع انت علالنا اوكي غني لي دحان انا انت زمن نقولو بفلاي زمن اسي حجي يتس سلازلو حقيقو ناي منسي ايموشنال ليو ما سمعيتات علي جن كريتيكالك تحسب كتقلالك ان شاء الله عميقه تحسب عليك بيت حدا انتاك يقبر يخل مهناتو كن ودق ايبلنا ابقل اوانسي اب ودقات تخيدمو ابغان قصر منيا هيتي تبع العدسي اتي نغوسس ابدق خلو چويمو غانغسترس يوم مالت حجو سام محضر والو انسام يوم زم محضر وازلو غانغسترس نسام يوم فيدريشن غيرو مالتي بغانغستر تمحضر هاجر كوينالا نحنا كم زي عينت ساعدينات كيمس زلو موهادن زلو مفطر زلو نيتورك ازيو لعل خونالو ماس حلفنتنا كنكون لنا بفلايتهم دحان بقى غير اندي خبل اندي እንዳበሉ አመጨረሻ እንዳወረ كان حركيلكا
ምንም ዘይፈልጡ ውዕያት ኣሕዋትና ኣብኡ ክወድቕ እቲ ሓላፍነት ድሓር ምስ ኣበኣሱኻ ነንሕድድካ ምስ ተጨፋለቕካ ስለምንታይ ከጨፋለቕካ ዘይኽእሉ ምክንያታት ዘይብሎም እንዳተጨፋለቕካ እንድሕር ትነብር ኣለካ ኮንካ ኣካል ውድቀት ስለዚ ክትወድቕ ተኮንካ እውን ንዕላማ ክትወድቕ ስለ ዘለካ እቲ ዕላማኻ እውን ንፁር ድዩ ማዕርክ እንደ እዩ ዕውት ድዩ ንኩልካ ዝኸውን ድዩ ብንፁር ክትፈልጥ ምሕሳብን ምንባብን ከም ዘድሊ ጥራይ ዝላቦ ካልእ ዋላ ሓንቲ የብለይ ፅቡቅ ነዚ ሎሚ ዝመደብናዮ እዚ ነይሩ ዋላ እኳ ሓሳባት ዘይውዳእ ተኾነ ዋላ እኳ ለቦዋታት ምክርታት ሓሳባት ዘይውዳእ ተኾነ ንሎሚ ግን ብግዜ መንፅር እንቶም ሰማዕቱ እውን ካብ ዝንላዕሊ ክንሕዞም ኣይግባእን ንዓኻ እውን ማለት እዩ ካልእ ግዜ ብተመሳሳሊ ዛዕባታት ንራኸብ ተስፋ ገብር ናይ እስራኤል ኩነታት ከዓ ክመሓየሸልኩምን ሂወትኩም ናብ ነብሩ ክምለስን ከዓ እትስፎ ስለዝሃብካ ግዜ ኣመስግነካ ኣነ እውን ኣመስግን